ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ምስቲ ኣብ ጊሰን ዝተኻየደ ፌስቲቫልን ዕግርግርን ብዝተሓሓዝ ማዕከናት ዜና ጀርመን ነቲ ኩነታት ብኸመይ ገሊጸንኦ ኣለዋ ዘድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ጀርመን ከተማ ጊሰን ኣብ ኤርትራ ዘለዉ መሪሕነት ብዝድግፉ ኤርትራውያን ዝተወደበ ዓመታዊ ፌስቲቫል ንምቅዋም ዝተኣኻኸቡ መንእሰያትን ፖሊስ እታ ከተማን ብዝተፈጥረ ዕግርግር እቲ 26 ዝነበረ ቁጽሪ ዝተሃርሙ ኣባላት ፖሊስ ናብ 28 ደይቡ ከም ዘሎ ማዕከናት ዜና ጀርመን ሓቢረን። ነቲ ትማሊ ኣብ ከባቢኡ ብሄሊኮፕተርን ድሮንን ዝተሰነዩ ኣስታት 1000 ኣባላት ፖሊስ ተሓልዩ ዝተኻየደ ፌስቲቫል ብዝምልከት ማዕከናት ዜና ጀርመን ዝተፈላለየ ትንታነታትን መግለጺታትን ክህባሉ ተራእየን ኣለዋ። ኣብ ጀርመን ሓንቲ ካብ ዝዓበያ ማዕከናት ዝኾነት ማዕከን ቢልድ ብመንገዲ ዕላዊ መርበብ ሓበሬታ ገይራ ዘርጊሓቶ ኣብ ዘላ ጸብጻብ፣ ነቲ ኣብ ጊሰን ዘጋጠመ ፌስቲቫል 27 ኣባላት ፖሊስ ኣብ ጊሰን ተጎዲኦም። ኤርትራውያን ኣንጻር ኤርትራውያን፣ ንምንታይ እቲ ናይ ጎነጽ ፌስቲቫል ጠጠው ክብል ኣይከኣለን ብዝብል ኣርእስቲ ነቲ ዝነበረ ፍጻመታት ሸፈነ ክትህቦ ተራእያ ኣላ። ንሳ ኣብ ጸብጻባ ትማሊ ቀዳም ዕግርግር ድሕሪ ምርኣዩ ናብ ሰንበት ኣብ ዘውግሐ ለይቲ ኩነታት ሃዲኡ ከም ዝሓደረን ብሰንበት እውን ኣባላት ፖሊስ ኣብታ ከተማ ብጻዕቒ ተዘርጊሖም ከም ዝወዓሉ ክትገልጽ እንከላ፣ እቶም ተጎዲኦም ዝበለቶም 27 ኣባላት ፖሊስ ድማ መጉዳእቶም ፎኪስ ብምዃኑ ስርሖም ክቕጽሉ ከም ዝኸኣሉ እያ ሓቢራ። ንሳ ኣብቲ ጸብጻባ ተቓወምቲ ናይቲ ን30 ዝሓለፉ ዓመታት ኣብ ስልጣን ዝቐጸለ ፕሬዚደንት ኢሳያስ ዝመርሖ ግዝያዊ መንግስቲ ብቐዳም ኣብ ጎደናታት ኣንጻር ፖሊስ ገጢሞም። ነቲ ፌስቲቫል ከም ናይ ፕሮፓጋንዳ ሾው ነቲ ንሃገሮም ሰሜን ኮርያ ናይ ኣፍሪቃ ዝቐየረ ምልካዊ ስርዓት እዮም ዝርእይዎ ክትብል እንከላ፣ እቲ ፌስቲቫል ብመሰረት ኣቐዲሙ ተዘርጊሑ ዝነበረ ፖስተራት ንዕለት 8ን ዕለት 9ን ክካየድ መደብ ተታሒዙሉ እኳ እንተነበረ፣ ብሰንበት ግና ኣብቲ ናይ ፌስቲቫል ቦታ ንግሆ ጥራይ ገለ መደባት ድሕሪ ምክያዱ እቲ ተተኺሉ ዝነበረ ዳሳት ከም ዝተፈንጥሐ እያ ሓቢራ። ማዕከን ዜና ቢልድ ቀጺላ ምስቲ ኣብ ጊሰን ዝነበረ ፌስቲቫል ብዝተሓሓዝ ናዕቢ ኤርትራውያን ኣብ ጊሰን እዚ መንጫቲ ስጋ ኣብ ሃገርና በዓል ይገብር ኣሎ ብዝብል ኣርእስቲ ዘርጊሓቶ ኣብ ዘላ ጸብጻብ፣ ድሕርቲ ኣዘራራቢ ዝነበረ ፌስቲቫል ናይ ፖሊስ ናይ ሓበሬታ ፖሊሲ ብተሪር ተነቒፉ ኣሎ ክትብል እንከላ፣ እቲ ፌስቲቫል ከኣ ናይ ፕሮፓጋንዳ ድግስ ክትብል እያ ገሊጻቶ ዘላ። እታ ማዕከን ቀጺላ ኣብ ኤርትራ ናጻ ፕረስ የለን ድሕሪ ምባል፣ ኣብ ናይ ዓለም መዐቀኒታት ፕረስ ካብ 180 ሃገራት ኤርትራ በቶም ራፖርተራት ብዘይ ዶብ ዝበሃሉ ትካል ኣብ መበል 174 ደረጃ ተቐሚጣ ከም ዘላን፣ ብጀካ ክፍሊ ፕሮፓጋንዳ ኢላ ዝገለጸቶ ሚኒስትሪ ዜና መራኸቢ ብዙሓን ኣብታ ሃገር ተኣጊደን ምህላዋን፣ ሽወደናዊ ጋዜጠኛ ዳዊት ኢሳቕ ዝርከቦም ብዙሓት ጋዜጠኛታት ካብ 2001 ጀሚሮም ኣብ ትሕቲ ቀይዲ ኣለዉ እውን ክትብል እያ ብዛዕባ ኣብ ኤርትራ ዘሎ ኩነታት ክትገልጽ እንከላ፣ እቶም ነዚ ፌስቲቫላት ዘዳለዉ ወገናት ድማ ምስቲ ኣብ ኤርትራ ዘሎ መሪሕነት ዝኾነ ርክብ ከም ዘይብሎም ከም ዝዛረቡን ምስቲ ኣብ ኤርትራ ዘሎ መሪሕነት ዘለዎም ርክብ ንቓልዕ ከውጽእዎ ድልየት ከም ዘይብሎምን መብዛሕትኡ ግዜ ከኣ ነቲ ፌስቲቫል ብባህላዊ ምትእኻብ እዮም ዝገልጽዎ። ይኹን እምበር ቅድሚ ሕጂ ኣብ ዝተፈላለዩ ፌስቲቫላት ከም በዓል ሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወት ዝኣመሰሉ ላዕለዎት ሰበ ስልጣን ናይቲ ኣብ ኤርትራ ዘሎ መሪሕነት ተሳቲፎም ይፈልጡ እዮም ክትብል ጽሒፋ ኣላ። ብጀካ ጀርመናዊት ማዕከን ዜና ቢልድ ኣብ ጀርመን ሰፊሕ ተቐባልነትን ህቡብነትን ካብ ዘለወን ማዕከናት ሓንቲ ዝኾነት ዲ ቬልት እውን ብዛዕባ እቲ ኣብ ጊሰን ዝተኻየደ ፌስቲቫልን ብድሕሪኡ ዘጋጠመ ኩነታትን ብፖለቲከኛታት ዝተዋህበ መግለጺታትን ኣመልኪታ ሰፊሕ ትንታነ ዘርጊሓ ዘላ ኮይና፣ ኣብ ፈደራላዊ መንግስቲ ደረጃ ምክትል ወሃቢ ቃል ናይቲ ንስደተኛታት ዝጻረር ሰልፊ AfD ዝኾነ ስቴፋን ብራንድነር ኣብ ጀርመን ናይ ኤርትራውያን ፌስቲቫል ምክያዱ ንባዕሉ ከም ዝነቐፈ እያ እዛ ማዕከን ጽሒፋ ዘላ። ከም ዝፍለጥ AfD ሓደ ካብቶም ቀንዲ ተጻረርቲ ስደተኛታት ዝኾኑ ሰልፍታት ጀርመን ኮይኑ፣ ኣብዚ እዋን ከኣ ትማሊ ተዘርጊሑ ኣብ ዝነበረ ሓበሬታ ካብ ህዝቢ ብዝተኣከበ ርእይቶታት ኣብ ጀርመን ካልኣይ ዝሓየለ ሰልፊ እንዳኾነ ይመጽእ ከም ዘሎ ተገሊጹ ነይሩ እዩ። ምክትል ወሃቢ ቃል ናይዚ ተጻራሪ ስደተኛታት ዝኾነ ሰልፊ AfD ስቴፋን ብራንድነር ነቲ ናይ ጊሰን ፌስቲቫል ኣመልኪቱ ኣብ ዝሃቦ መግለጺ ቃል ብቓሉ፣ እቲ ምልካዊ ኣመራርሓ ባዕሉ ኣብ ኤርትራ ይግበሮ፣ ከምዚ ዓይነት ነገር ኣብ ጀርመን ቦታ የብሉን ክብል እዩ እቲ ፌስቲቫል ምፍቃዱ ዘለዎ ነቐፌታ ከቕርብ ዝተሰምዐ። ኣባል ሰልፊ SPD ዝኾነ ከንቲባ ከተማ ጊሰን ፍራንክ ቲሎ ቤቸር ብወገኑ ሎሚ ሰንበት ንግሆ ብዛዕባ እቲ ምስቲ ኣብ ከተምኡ ዝነበረ ፌስቲቫል ብዝተሓሓዝ ዘጋጠመ ዕግርግር ኣመልኪቱ ኣብ ዝሃቦ መግለጺ፣ ኣብዚ ቀዳመ ሰንበት ካብዛ ከተማና ናብ መላእ ዓለም ዝኸዱ ምስልታት ክጽወሩ ዘይክእሉ እዮም። ጎደናታትና ናይ ገበን ቦታ ክኾኑ ክንዕዘብ ተገዲድና ድሕሪ ምባል፣ ብዛዕባ እቲ ዘጋጠመ ኩነታት ብዝምልከት ብፖለቲካውን ፖለቲካውን ሕጋውን መልክዕ ክሰርሓሉ ድልየት ከም ዘለዎ ክገልጽ እንከሎ፣ ጊሰን ደጊማ መድረኽ ናይዚ ምስ ከተማዊ ሕብረተሰብና ከምኡውን ምስ ህይወትና ዝኾነ ርክብ ዘይብሉን ኣብዚ እውን ክንፈትሖ ዘይንኽእልን ግጭት ምዃና ዘሕዝን እዩ ክብል ገሊጹ። ናይቲ ጊሰን እትርከቦ ዞባ ሄሰን ሚኒስተር ውሽጣዊ ጉዳያት ፈደራላዊ መንግስቲ ንኣምባሳደር ኤርትራ ኣብ ጀርመን ጸዊዑ ብዛዕባ እቲ ኩነታት ከዘራርቦን ጀርመን መድረኽ ግጭታት ኤርትራ ከም ዘይኮነትን ኣባላት ፖሊስ ድማ ድርዒ ናይ ሓደ ምስ ሳልሰይቲ ሃገር ርክብ ዘለዎ ግጭት ክኾኑ ከም ዘይደልዩን ከዘራርቦ እዩ ጻውዒት ኣቕሪቡ። ኣብ ባይቶ ናይታ ዞባ ዝርከብ ተቃዋሚ ጉጅለ ባይቶ SPD ብወገኑ ቀጻሊ ህላወ እቲ ፌስቲቫል ኣብ ምልክት ሕቶ ክኣቱ ከም ዘለዎ እዩ ጻውዒት ኣቕሪቡ ዘሎ። ካልኦት ኣብ ባይቶ እታ ግዝኣት ዝርከቡ ኣባላት ናይቲ ንስደተኛታት ዝጻረር ሰልፊ AfD ንብድሕሪ ሕጂ ኣብታ ከተማ ምእንጋድ ናይዚ ፌስቲቫል ክእገድ እዩ ጻውዒት ኣቕሪቡ ዘሎ። ካልእ እዚ ዓባይ ማዕከን ዜና ዝኾነ ዴ ቬልት ፖሊስ ጀርመን ሓለውቲ ናይ ኤርትራ ውልቀ መላኺ ዝኾኑሉ ኣጋጣሚ ብዝብል ኣርእስቲ ዘርጊሓቶ ኣብ ዘላ ጸብጻብ ኣብ ልዕሊ እቶም ንህጹጽ እዋን ናብቲ ቦታ ዝመጹ ኣባላት ፖሊስ ጠራሙስ ከምኡ ድማ ናይ ትኪ ብኢድ ዝተሰርሐ ቦምባታት ከም ዝተሰንደወን ፈደራል ፖሊስ ከኣ ብተወሳኺ ሞሎቶቭ ኮክቴል ዝበሃል ነዳድን ጥርሙስን ሓውን ዘሳተፈ ብኢድ ዝስራሕ ምቅጻል ከስዕብ ዘኽእል ዓይነት ሞሎቶቭ ክሰርሑ ንዝደልዩ ከም ዝኸልከለን ከም ዝሓዘን ክትገልጽ እንከላ፣ ከምቲ ናይ ዝሓለፈ ዓመት እውን እቲ ናዕቢ ምስቲ ናይ ኤርትራውያን ፌስቲቫል ዝተሓሓዝ እዩ። ብዘይ ምኽንያት ኣይኮነን ድማ እታ ከተማ ነቲ ፌስቲቫል ክትእግድ ዝፈተነት። ይኹን እምበር ስርዓተ ፍርዲ ኣፍሺልዋ ብምባል እያ እዛ ማዕከን ነቲ ፌስቲቫል ኣመልኪታ ጸብጻብ ዘርጊሓ ዘላ። ብጀካ እዘን ማዕከናት ነዚ ኣብ ጊሰን ዘጋጠመ ፍጻመታት ሰፊሕ ሸፈነ ብምሃብ ብፍሉይ ዝተፈላለየ ሕቶታት ዘቐመጠ ትንታነ ዘርጊሓትሉ ዘላ ማዕከን እንድሕር ኣላ ፍራንክፈርተር ኣልገማይነ ኮይና፣ ድሕርቲ ምስ ፌስቲቫል ጊሰን ብዝተሓሓዝ ዝተረኣየ ናዕቢ ብዙሓት ኣቐዲሞም ዝሓለፉ ውሳነታት ኣብ ምልክት ሕቶ ክኣትዉ ኣለዎም። ንኣብነት እቲ ፌስቲቫል ከይእገድ ሓላፍነት ዝወሰደ ዳኛ፣ ከምኡ ድማ ዝመጽእ ዓመት ከ እንታይ ይኹን ዝብል ሕቶ ብምቕማጥ እያ ብዛዕባ እቲ ዘጋጠመ ፍጻመታት፣ ከምኡ ኸኣ ዝመጽእ ዓመት እቲ ዝረኣናዮ ፍጻመታት ንኸየጋጥም እንታይ ክግበር ኣለዎ ብዝምልከት ሰፊሕ ትንታነ ዘርጊሓ ኣላ። ኣብ ትንታነኣ ኣብቲ ዝመጽእ ዓመት ዝቕጽል ፌስቲቫል ዝብል ንኡስ ኣርእስቲ ዝሃበቶ ጽሑፋ፣ ሕጂ ነቲ ዘጋጠመ ፍጻመታት ብዝርዝር ምትንታንን ካብኡ ትምህርቲ ምምሃርን ኣገዳሲ እዩ። ምኽንያቱ ኣብ ዝመጽእ ዓመት እውን ኣብ ጊሰን ሓድሽ ፌስቲቫል ክህሉ ይኽእል እዩ። ብዝኾነ ፖሊስ ብግርህነት ክኽሰስ ኣይክእልን እዩ። እቲ ዝቐረቦ ህጹጽ ሓይሊ ኣገልግሎት ጥራይ ንባዕሉ ይዛረብ እዩ። ብተመሳሳሊ ፖሊስ ቅድሚ ፌስቲቫል ክልተ መዓልቲ ሓያል ህላወ ብምርኣይ ንጥርጡራት ኣጋይሽን ተቃወምትን እቲ በዓል ፈቲሹ፣ ከምኡውን ኣብ ገለ ክፋል እታ ከተማ ከም ከራሩን ኣባትርን ዝኣመሰለ ንባእስን ዕግርግርን ዘገልግል ነገራት ምሓዝ ከልኪሉ እዩ። ምምሕዳር ከተማ ጊሰን እውን ንነብሱ ክሓትት ኣለዎ። ብኸመይ እቲ ብቤት ፍርዲ ዝተዋህበ ውሳነ ክስዕሮ ይኽእል ነይሩ፣ ከምኡ ድማ ከመይ ጭቡጥ ምኽንያታት ከቕርብ ይግብኦ ነይሩ ንነብሱ ክሓትት ኣለዎ። እቶም ደያኑ እውን ነዚ ናዕቢ ድሕሪ ምርኣዮም ኣብቲ ፌስቲቫል ዝሳተፉ ወገናት ተመዝጊቦም ውልቃዊ ትኬት ተዋሂብዎም ተመዝጊቦም ንኽኣትዉ ዝነጸግዎ ዝቐረበ ሕቶታት ንምንታይ ቁኑዕ ኣይኮነን ኢሎም ወሲኖም ሕጂ ክሓስቡ ኣለዎም። ከምዚ ዓይነት ፌስቲቫል ምእጋድ እውን ነውሪ ክሕሰብ የብሉን። ዋላ እውን ነቲ ፌስቲቫል ዘዳልዉ ዘለዉ ወገናት ኣብቲ ጎነጽ ኣይሳተፉ፣ እቲ ፌስቲቫል ግና መስሕብ ጎነጽ ኮይኑ ኣሎ። ስለዚ ገለ ክፋል ናይቲ ሓላፍነት ይስከም እዩ ብምባል ማዕከን ዜና ፍራንክፈርተር ኣልገማይነ እቲ ፌስቲቫል ክካየድን እቲ ዘጋጠመ ፍጻመታት ንኸጋጥምን ከምቲ ዝድለ ዘይተንቀሳቐሱ ወገናት ዝመጽእ ዓመት እውን ካልእ ፌስቲቫል ክህሉ ስለ ዝኽእል ነብሶም ክሓቱ ኣለዎም እያ ክትብል ተንቲና ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።